سلام كورات تختاتلتي آوا channel كم يالخوم نحنا لنا እግዚአብሔር ይመስገን እስክሎም ማዓንቱ ዕለና ክነሪአኩም ኢና ያው ና ሕክምና ስንና ኸድና ኢና ትሪእና ኣለኹም ስንና ተሸሪፍና ማለት እዩ ንናታን ሓዚልና ኢና ንኸድ ዘለና ስነይ ናይ ቅድሚት ኣምሊአያ ነይረ ረኹማ ተሸሪፋ ብጣዕሚ ከፍቲ ኮይና ንሳ ከም ለኣና ኸድኩ እየ ናብ ሕክምና ኣብቲ ሕክምና በፂሕና ማለት እዩ ናታን ትርእይዎ ኣለኹም በቃ በቲ ወንበራት ደስ ኢልዎ ይጎየሎ ማለት እዩ ቆልዓ ኮይንካ ተትነብር ዝተባሃለ እኮ ከምዚ እዩ ብጣዕሚ ደስ ኢልዎ በቃ ናብ ዝኾነ ሓድሽ ነገር ተኸይዱ በቃ ሕጉስ እዩ ዝብል እና ዶክተር እስካዕ ዝመፅእ እናተፀበና ኢና ማለት እዩ ስነይ ከምልእ ስነይ ክፍቲ ኮይኑ ክፍኢለይ እና ናታን ከዓቀተን ወንበራት ይዘረን ኣሎ ትርእይዎ ኣለኹም ብዛቕጮ ቅሽምድ እናበለ ሕጉስ ኢሉ በቃ ሜዳ ረኺቡ እና ዶክተር መፂኡ ያው ናብ ምዕራይ ኣቲና ኣለና ትርእይዎ ኣለኹም ካብ መጀመርያ ይቀረፅክዎ ናይ ተመችዎንን ክፀራርግ ከሎ መጀመርያ ውሽጢ ይፀርግዎ እዮም ኣብ መቐለ ኣምሊአየ ነይረ ግን ያው ዓመት ድዩ ኸይዱ ማለት እዩ ተነቂሉ ኣምሊአየ ዝነበርኩስ ተነቂሉ ኸይዱና ኣይፀንሕን ብጣዕሚ እዩ ዝገርም ዋላ ነዚ ዶክተር እዚ ክጥየቆ ከለኹስ ኣርቲፊሻል ስለ ዝኾነስ ዋላ ኣነ ሕዝን ተመላእኹልኪ ይፀንሕ ኢለ ክዛረበካ ኣይክእልን እየ ክለቅቕ ይኽእል እዩ ኢሉኒ ስለዚ እስኪ ስንኹም ተምላእኸን ወይ ከዓ ዘምላእኹም ተሃሊእኹም ኣብ ኮመንት ፀሓፋለይ ን2 ዓመት 3 ዓመት 4 ዓመት ፀኒሑ ኢልና እዩ ኣብ ኮም መሰል ሕክምና ከይድና ተሓኪምና በሉኒ እንተሃሊኡ ናተይ ዓመታዊ ዓመቱ እዩ መቐለ ከይደ ጥዑይ ሕክምና ኢሎምን ከይዶም ልዮ ግን ኣብ ዓመቱ ተሸሪፉ ኸይዱ ማለት እዩ እስኪ ጥዑይ ሕክምና ሳብ ኮም መሰለ እዩ ኢልኩም ተሃልዩ መቸም ኣርቲፊሻል ሓቂት ዶክተር ክኸውን ይኽእል እዩ ኣርቲፊሻል ለቓቓይ እዩ ንሱ ዝበለኒ ስነ ስሪሕኻ ምልባል እዩ ኢሉኒ ምእታዊ እዩ ነተን ዝተሸረፋ ስንኻ ተእቲኻሉ ናይ ምፅናሕ ዓቕሚ ኣለዎ እምበር እዚ ኣርቲፊሻል እዮም ማንኛው ሕክምና ተትኸዲ መሊኡኽዮ ክለቅቕ ይኽእል እዩ ግን እተን ዝተሸረፋ ዝኒዋ ስንኽስ ስንግበርለን ብላዕሊ ስኒ ኸኡ እናሃለዎ ይፅረቡ እሞ ስኒ ከም ዝኣትወ ተገይሩ ተፀሪቡ ስኒ ማለት ኣርቲፊሻል ስኒ ማለት እዩ ትገብሩሉ ኢሉኒ ከምዚ ገይሮም ልእየ ኣለኹ ከምዚአን 3 እዮም ልእየን ሕዝን 3 ስንክቲ ብላዕሊ ማለት እዩ ሕዝናታን ረእኹሞ ስነይ ርእየ ስነይ ክፍቲ ኮይና እናስሓቐኒ ኢድና እተወ እዩ ቀኒዩ ሕዚ ግን ይስሓቐለ ስነዮም ልእየ ኢለየ ወዲኦ ወፅዮ ማለት እዩ እና እዚ ከዓ ወዳዲእና እናወፃና ኢና ናታን በቃ ብእግሪ እየ ዝኸይድ እዩ ዝብል ኣውርድነይ ትሕዘልኒ እዩ ዝብል በቃ ምሕዛል እግሪ ተኽሊ ቆልዓ መቸም ክትሓቕፎ ክትሓዝሉ ይትኽእልን ኢኻ ናታን ግን ፍሉይ እዩ በቃ ንበይኑ እዩ ኣይትሕዘልኒ በቃ ኣውርድኒ እዩ ዝብል ዋላ ኣብ ፅርግያ እና ከምዚ ጌርና ሒዝናዮ እናወፃና ኢና ኣጋጣሚ ወፂና እስኪ ናብ ገዛ ተመሊስና እኒአና ካብ ኣጋጣሚ ሒዝናዮ ገዚእናዮ ዝመፃና ኣቕሓ ከዓ ክነሪአኩም ማለት እዩ ኣጋጣሚ ትገዝኦ ኣቕሓ ብጣዕሚ ፅቡቕ እዩ ኣጋጣሚ ናብ ሹቕ ኣቲኻ ሓሰብካዮ ክትገዝእ ከለኻ ንብዙሕ ግዜ ዝምንያ ዝነበርኩ እዩ ዝኾነ ኣቕሓ ማለት እዩ እቶምታ ትርእይዋ ዘለኹም መኸርተፊት ሽጉርቲ እያ ተዓባይ እየ ገዚአ እያ ናይ መሓዛይ እናምፀኸ እየ ከምዚ ኣውደ ዓመት ወይ ከዓኒ ዝኾነ ጉዳይ ክህልዎ ንክህሎ ናይ መሓዛይ ትድዋይ ዘምፀታ ናታ ገይረ ይጥቀም ነይረ እየ ሕዚ ግን በቃ ምንን ኣቢለ ገዚአ እያ ማለት እዩ ኣውደ ዓመት ወይ ከዓ ደርሆ ገለ ክትሰርሕ ከለኻ ብሓደ ሻዕ ይኽርትፈልካ ብጣዕሚ እያ ብኤሌክትሪክ እውን ትሰርሕ እያ ብዘይ ኤሌክትሪክ እውን ትሰርሕ እያ ንኣብነት ሃገረሰብ ጉዳይ ክህልወካ ከሎ ወይ ከዓ መብራህቲ ክጠፍአካ ከሎ ትኾነካ እያ እታ ብዘይ መብራህቲ ምስራሓ ፈትየ እያ እየ በተለይ ጉዳይ ገለ ክህልወካ ከሎ ብጣዕሚ እያ ፅብቕቲ ንስጋጉን ይኸውን እዩ ዝተፈላለየ ነገር ይከውን እዩ ከምዚ ናይ ኬክ ክሰርሐሉ እውን ትኽእል ኢኻ እዚኣ ትመስል ረአይዋ ብደጊኣ ማለት እዩ ከውፅኣ ከለኹ ወፂኻ ከይሓሰብኳዮ ኣቕሓ ገዚእኻ ክትኣቱ ከለኻ
ብጣዕሚ እዚ ይሕጉሰካ እዩ እንኳዕ ገዛእኽዎ እያ ትብል ንብዙሕ ግዜ ይምነያ ነይረ ግን ቅርሺ ንኸይወፅእ ኢለ በቃ ዘይገዛእኽዋ ነይረ እስካብ ሕዚ ያው ዝሮ ዝሮ ግን ምኽባሩ ይቐኒ ኣቕሓ መጀመርያ እንተሓሲብካዮ ቅርሺ እንተሃልዩ እኳ ክትቁቡዕ የብልካን ቀልጢፍካ ግዝእ ክተብሎ ከለኻ ነዚኣ ሕዚ ክንደይ ሂበላ ተበልኩም ትግምቱ ማለት እዩ 4,000 ሂበላ ግን ክገዝኣ ካብ ዝምነያ ነዊሕ እየ ገይረ ማለት እዩ ሽዑ ተዝገዝኣ ነይረ ትሓስባ እንተለኹ ግን ክንደይ ቅርሺ ከትርፍ ነይረ እየ ምግዘእ ዘይተርፈኒ ግን 4,000 ምስ ኮነት ገዚአ እያ እታ ትርእይዋ ዘለኹም እዚኣ ምልእ ኣቢልኩም ሽጉርቲ ናይ ብዙሕ ሽጉርቲ ትኽርትፍ እያ ከምቲ ትርእይዋ ዘለኹም እዚኣ ከዓኒ ናይ ውሕድ ሽጉርቲ ትኽርትፍ እያ ንኣብነት ስኢልኩም ንገዛኹም ንባዕልኹም ገለ ክኸውን ከሎ በዚኣ ጌርኩም ብበዝሒ ንድርሆ ድዩ ንኻሊእ ዓብዪ ነገር ጉዳይ ክህልዎም ከሎም በቲ ዓባይ ጌርኩም እዚኣ ከዓ ናይ እንቋቑሖ እያ ናይ እንቋቑሖ መውቅዒት ኬክ ገለ ክትሰርሕ ከለኻ ናይ እንቋቑሖ መውቅዒት እያ እንደየናይ ካብዚ ኬክ ንሰርሕ እዚ ከዓኒ ሽጉርቲ ወይ ከዓ እቲ ዘይወቃዕካዮ ነገር መበለት እያ መሐበሲ እዩ ማለት እዩ እና ብጣዕሚ እያ ደስ ኢላሃኒ ገዚአ እያ ሕጉስ ኢለ ኣለኹ ማለት እዩ መኒነ ስለ ዝገዛእኹ ያ ኣውደ ዓመት ወይ ከዓ ዝኾነ ጉዳይ ክህልወኒ ከሎ ብሓደ ሻዕ ገይረ ክቕብል ከሎ ክሕጉሰኒ እዩ እዚኣ ከዓኒ መብራህቲ ዝየላ ክትከውን ከላ ወይ ከዓ ከምቲ ዝበልኩኹም ኣብ ገጠር ጉዳይ ገለ ክህሉ ከሎ ንኣብነት ገጠር ሒዝካያ እንተኸድካ ብዘይ መብራህቲ ትሰርሕ በታ ዘርአኹኹም ብመብራህቲ ከዓኒ በዚኣ እያ ትሰርሕ ይብለኩም ብጣዕሚ እያ ደስ ኢላትኒ ዋላ ዋጋኣ ትኽበር እምበር ታይዳ ቀዲምካ ተዘይገዚእኻ ዋጋ እናኸበረ እዩ ምኻዱ ዘይቐሪ ዝኾነ ነገር ክትሓስብ ከለኻ ቅርሺ ዘይምቕባዕ እዚኣ ትፀላም እዚኣ ትርእይዋ ዘለኹም ከዓኒ ናይ መቐመጫ መቐመጢታ እያ ማለት እዩ ተቕሓ ንኸይባላሾ ብታሕቲ ክትክርትፍ ከለኻ ኣብዚኣ ጌርካ ትኽርትፋ ብጣዕሚ እያ ደስ ኢላሃኒ እዚኣ ማለት ማዕኮር ታሕቲ መቐመጫ ይባላሾን ንኹማ ኣብዚኣ ጌርኩም ተወብልዋ ማለት እዩ እና እዚኣ ትመስል እዛ ማሽን እዚ ከዓኒ ናብ ዝነበረ እናመለስክዎን እየ መቸም ኣውደ ዓመት ክኸውን ከለ እዩ ክወፅእ እምበር ኩሉ ግዜ ኣይወፅን እዩ ከምቲ ትርእይዎ ዘለኹም ከዓ ንንታይ እንታይ ከም ዝጠቅም ኣብቲ ካርቶን ብምሉእ ስእሊ ኣሎ እዩ ንስጋ ይኸውን ንኻሊእ ካሊእ ነገራት እውን ይኸውን እዩ ኣብቲ ስእሊ ኩሉ ነገር ኣሎ እዩ ስለዚ እዚኣ ትመስል ኣብ ገዛ ኣቲና ከም ኣጋጣሚ ፋዘረይ ኣቦይ መፂኡ ማለት እዩ ኣጋምሸት ማይ ወቂዑ ቁር እያ እኒኣ ሞቅሞቅ ክንብል ኢልና ድራር ምስ በላዕና ያው ቡናና ምፍላሕ ኣቲና ናታን ከዓ ነቲ ትኪ በቃ ዝተሓዝ መሲልዎ ክሕዝ እየ እዩ ዝብል ሽኮር ከዓ ክቁሖ ምሃምኒ እየ ዝብረአኹሞ ሽኮር ታኣይ በቃ ዝብላዕ ምዃኑ ስለ ዝፈልጥ ነቲ ትኪ ከዓ በቃ ክሕዝ እየ ዝተሓዝ እናመሰሎ በቃ ትኪ ብዝተሓዝ እዩ ዝመስሎ ነገር ቁልዕነት ከምቲ ዝበልክዎም ቆልዓ ኮንካ ትነብር ዝበሃል ንከምዚ እዩ እና ናታን እናረበሸ እዩ ዘሎ ስለዚ ከምዚ ኢልና በዓል ገዛ እኳ ምሸት ቡና ኣይሰትን ሕዚ ኣነን ኣቦይኒና ክንሰቲ ማለት እዩ ቡናና ቡናና እናቀዳሕና ኢና ኣብዚ ሞቕማቕ ንምባል ንምሟቕ ብጣዕሚ ቁር ኣሎ ማይ ሎማዓንቲ ብንጉህ እዩ ማይ ወቂዕና ሓያል ማይ ወቂዕና ፅቡቕ ኣስመራ ይግበረልና ብሓቂ ፅቡቕ ኣስመራ እዩ ዘሎ ስካብ ሕዚ ያው እኻል ግን ድሑር ስለተዘርአ ያው ናይ ድሓር ማይ የድልዮ እዩ ናይ መስከረም ማይ ግድን እዩ ዘድልዮ በተለይ ከም ዒልዎ መሸሓሪ ዝበለ የድልዮ እዩ ማይ እግዚኣብሔር ኣምላኽ ፅሩይ ማይ ይሃበና ስካብ ሕዚ እኳ ብኸባቢና እግዚኣብሔር ይመስገን ፅሩይ ማይ እዩ ዘሎ እስካዕ ፍርቂ መስከረም ተወቂዕና ያው ፍርቂ መስከረም ሕዚ ኣኺሉ እዩ ግን ዋላ እስካዕ መጨረሻ መስከረም ተወቂዕና ፅቡቅ እዩ ሽኮር ሃብ ይብለሊ በቃ ናታን ረእኹሞ ኣብዚ ከዓ መሸሓሪ ጠቢሰ ሂወዮ ዝተረፈትኒ ናይ ትማሊ ዒልዎ ዲኹም ትብልዎ መኸዒ ብኸባቢና መሸሓሪ ንብሎ ዒልዎ ንብሎ ክልቲ ኢና ንብሎ
ናታን ብቅድሚት ስኒ ስለ ዘውቀለ በቃ ሒኽ ዝብለን እዘን ተኣሽሙ እዘን መሽሓሪ ከምዚ ገረ ጠቢሰን ተሂወየ ይበልዓ እዩ ኣይገድፋን ይውዳእ እና ናይ ሎማዓንቲ ውዕሎና እዚኣ ትመስል ማለት እዩ ደስ ኢላትኩም ላይክ ሼር ሳብስክራይብ ግበሩለይ ክብለኩም ፈቱ ሰሰናይ ንዓኹም ኣሕዋተይ